ብልሓት ብዕድመ ዝመጽእ ዘይኮነስ ብልምዲ ዝመጽእ ጸጋ እዩ ስለምንታይ እዮም ገለ ሰባት ኣብ ዝኸድዎ ዝኽበሩ ገለ ድማ ኩሉ ግዜ ጌጋታት ዝደግሞ እቲ ፍልይ ኣብቲ ዘርእይዎ መዓልታዊ ባህርያት እዩ ሎሚ ሓደ በሊሕ ሰብ ካብ ዓሻ ሰብ ዝፈሊሉ 7 ዓሚቕ ስነ-ልቦናዊ ንጥብታት ክነግረኩም እየ እታ ተሽዒት ንጥብ ድማ እታ ዝዓበየት መለሊት በላሕቲ ሰባት እያ ቀዳማይ ምስማዕና ምዝራቕ ኣምላኽ ክልተ እዝናን ሓደ ኣፍ ዝሃበና ካብቲ ንዛረቦ ዕፅፊ ክንሰምዕ ስለ ዝግበአና እዩ እቲ ፍልይሊ ኣብ መንጎ በሊሕን ዓሻ ሰብ ድማ ኣብዚ እዩ ዝጅመር በሊሕ ሰብ ንምርዳእ ይሰምዕ በሊሕ ሰብ ንነፍሲ ወከፍ ዝረኽቦ ሰብ ሓደ ከም መፅሓፍ እዩ ዝሪኦ ንሱ ክሰምዕ ከሎ ካብ ሰብዚ እንታይ ክመሃር ክእል ኢሉ ዝሓስብ ንሱ ጸጥ ኢሉ ክሰምዕ ከሎ ሓበሬታ ይክበሎ ድኽመትኻ ብርትዕኻን እናተዓዘበ ሓይልኻ ይጽንዕ ሓንሳብ ክዛረብ ምስ ጀመረ ድማ ኩሉ ሰብ ትኩር ኢሉ ይሰምዖ ምኽንያቱ ቃላቱ ካብቲ ሰምዑ ዓሚቕ ትዕዝብቲ ዝመንጨው ስለ ዝኾኑ እዩ ስቕጥኡ ባዶነት ዘይኮነስ ናይ ምስትውዓል ጸጥታ እዩ ዓሻ ሰብ ንሰባት ንምስማዕ ትዕግስቲ የብሉን ንሱ ሓደ ሰብ ክዛረብ ከሎ ሰምዕ ዘሎ ንምርዳእ ዘይኮነስ እንታይ ኢሉ ከም ዝምልስ ንምድላው እዩ ኩሉ ግዜ በዓሉ ክዛረብ ስለ ዝደሊ ሚስጥሩ ባዕሉ የቃልዕ ኣብ ስነ ልቦና ሓደ ምስል ኣሎ ባዶ በርሚል ዝያዳ ዓብይ ይብል ንሱ ብዛዕባ ርእሱ ብዙሕ ዝተዛረበ ቁጥሪ ሰባት ብቐሊሉ ንኽነዕዎን ንክርድእዎን መንገዲ ይፀርግ ንሱ ዝዛረቡ ቃላት ካብቲ ዘለዎ ፍልጠት ይበዝሑ እዚ ድማ ኣብ መወዳእታ ዋጋ ዘይብሉ ሰብ ገይሩ የርእዮ በሊሕ ሰብ ተዓዛቢ እዩ ዓሻ ሰብ ግን ተዋሳኢ እዩ ተዓዛቢ ኩሉ ግዜ ምስጢር ዓለም ይፈልጥ ተዋሳኢ ግን ንሰባት ንምምሰጥ ሓይሉ ይባኽን ክትዛረብ ከለኻ ቀደም ትፈልጦ ነገር ኢኻ ትደግም ዘለኻ ክትሰምዕ ከለኻ ግን ሓድሽ ነገር ትመሃር ኣለኻ ዓለም ተኽብሮ ነቲ ምስጢር ዝሓዘ መዓዝ ክዛረብ ከም ዘለዎ ዝፈልጥን ሰብ እዩ ሎሚ ቃላትካ ቀንስሞ ጥበብኻ ግን ክትዓብያ ካልኣይ ኣታሓዛ ጌጋታት ኣብዚ ዓለም እዚኣ ዘይጋገ ሰብ የለን እቲ ፍልይሊ ግን ኣብቲ ጌጋ ምስ ተፈጸመ ትገብሮ ተግባር እዩ በሊሕ ሰብ ጌግኡ ከም ወርቂ ክሪኦ ከሎ ዓሻ ሰብ ግን ከም መርዚ እዩ ዝፈርሖ በሊሕ ሰብ ሓደ ጌጋ ምስ ፈጸመ ንሰባት ወይ ንኩነታት ንምውቃስ ጊዜኡ ኣየባኽንን ንሱ ቀጥታ ናብ ውሽጡ ጠሚቱ ኣነ ኣብዚ እንታይ ግደ ነይሩኒ ሕጂኻ ከመይ ገይረ ክእርሞ ክእል ኢሉ ይሓትት ንሱ ጌግኡ ከም ክቡር መምህር እዩ ዝሪኦ ነቲ ቃንሳ ናይቲ ውድቀት ናብ ትምህርቲ ይቕይሮ ሓንሳብ ካብ ጌግኡ ስለተምሃረ ዳግማይ ኣብቲ ጉድጓድ ኣይወድቕን እዚ ድማ እዩ ንዕኡ በብመዓልቱ ዝያዳ በሊሕን ሓያልን ዝገብሮ ንሱ ብቁስሊ ዘይኮነስ ብውፅኢቱ እዩ ዝዛረብ ዓሻ ሰብ ግን ንጌግኡ ከም ዓብይ ውርደት እዩ ዝሪኦ ስለዝሓፍር ድማ ነቲ ጌግኡ ክሓብኦ ይፅዕር ወይ ድማ ኣፃብዑ ናብ ሰባት ይጥቁም ብሰንኪ እከለ እዩ ዕድለይ ስለዘይብለ እዩ መንግስቲ ስለዘይሓገዘን እዩ እናበለ ምስ ይዘውትር ንሰባት ክትወቅስ ከለኻ ካብቲ ጌጋ ክትምሃር ዕድል ኣይትረክብን ኣእምሮኻ ናቲ ጌጋ ኣይኮነን ኢሉ ስለዝደቀሰ ነቲ ጌጋ ደጋጊምካ ክትፍፅሞ ይፈርደካ ዓሻ ሰብ ንዓመታት ኣብ ሓደ ቦታ ተዓፂዩ ይተርፍ ምኽንያቱ እቲ ዓለም ነቲ ዘይተመሃረሉ ፈተና ደጋጊማ ስለተምፀሉ በሊሕ ሰብ ናይ ዕቤት ኣተሓሳስባ ኣለዎ ጌጋ ማለት ናይ ምዕባለ ምልክት ምዃኑ ይርዳእ ዓሻ ሰብ ግን ናይ ውድቀት ኣተሓሳስባ ኣለዎ ጌጋ ማለት መንነቱ ከም ዝተዘንጋፈ ገይሩ ስለዝወስዶ ንምእራም ይፈርሕ ጅግና ማለት ዘይጋገ ሰብ ዘይኮነስ ጌግኡ ተቐቢሉ ዝእራም ሰብ እዩ ጌጋታትካ እንተሓቢእኻዮም ንዘለኣለም ባሪኦም ክትኸውን ኢኻ ጌጋታትካ እንተተቐቢልካዮም ንዓለም ክትገዝእ ኢኻ ዓወት ኣብቲ ዘይተሰናኸለሉ መንገዲ ዘይኮነስ ኣብቲ ድሕሪ ነፍሲ ወከፍ ምስንኻል ዝወሰድካዮ ትምህርቲ እያ ዘላ ሳልሳይ ትሕትና ኣብ ፍልጠት ሓደ ኩባያ ንማይ ክቕበል ዝኽእል ባዶ ምስ ዝኸውን ጥራይ እዩ ፍልጠት እውን ከምኡ እዩ በሊሕ ሰብ ንእምሩ ኩሉ ግዜ ክፉት ክኸውን ከሎ ዓሻ ሰብ ግን እምሩ ብትዕቢት ዓፅዩ ዝነብር በሊሕ ሰብ ክንደይ ፍልጠት ይሃለዎ ብዘየገድስ ኩሉ ግዜ ከም ተምሃራ እዩ ንሱ ነፍሲ ወከፍ ሰብ ከም መምህር እዩ ዝሪኦ ኣይፈልጥን ምባል ንሓድሽ ፍልጠት ማዕፆ ምክፋት ማለት ምዃኑ ይርዳእ እዩ ንሱ ብሕቶታት እዩ ዝልለ እምበር ብመልስታቱ ጥራይ ኣይኮነን ትሕትና ስለ ዘለዎ ካብ ጌጋታት ይኹን ካብ ካልኦት ሰባት ብቁልጡፍ ይመሃር እዚ ድማ እዩ ንዕኡ በብመዓልቱ ካብ ኩሉ ሰብ ዝበለፀ በሊሕ ዝገብሮ ዓሻ ሰብ ሰባት ገለ ነገር ክምህርዎ ክፍትኑ ከለዉ እፈልጥ ኢሉ ኣፉ ይዓፁ ኩሉ ፈልጥ የምባል ንዕቤትካ ሞት ምዋጅ ማለት እዩ ንሱ ትዕቢት ንእምሮ ስለዝዓፆ ሓድሽ ሓበሬታ ክኣቶ ኣይኽእልን ዓለም እናተቐየረት ክትኸይድ ከላ ንሱ ግን ምስ ብሉይን ጎደሎን ፍልጠቱ ተኣሲሩ ይተርፍ በሊሕ ሰብ ፍልጠቱ ሂወት ንምምራሕ ይጥቀመሉ ዓሻ ሰብ ግን ፍልጠቱ ንሰባት ንምምሰጥ ጥራይ ይጥቀመሉ ሓቀኛ ብልሓት ኣብቲ ኩሉ ግዜ ተምሃረ ኮንካ ናይ ምንባር ትብዓት እዩ ዘሎ ራብዓይ ስምዒታዊ ምርጋዕ ሓደ ዓብይ ስነ ልቦናዊ ሓቂ ኣሎ ሓደ ሰብ ንዓኻ ክቆጥዓካ እንተኽኢሉ ንሱ ንዓኻ ተቆፃፂርካ ኣሎ ማለት እዩ ስምዒትካ ምቁፅፃር ማለት ስምዒት የብልኻን ማለት ዘይኮነስ ንመንነተይ መፍትሑ ኣብ ኢደ እዩ ዘሎ ምባል ማለት እዩ በሊሕ ሰብ ቅድሚ ምምላሱ ይሓስብ እዩ ሓደ ሰብ እንተፀርፎ ወይ ኩነታት እንተተበላሸው ብውልኡ መልሲ ኣይህብን ንሱ ኣብ መንጎ ዘጋጠመ ነገርን እቲ ዝህቦ ምላሽን ናይ ስቕታ ቦታ ኣለዎ ንሱ ስምዒት መርሚሩ እዩ መልሲ ዝህብ
إذا سبزي نعين خحرقني يسعر زلو أنا كن أتزرلي عدل أيه بونيلو ببلحتي وسن مرقع نصرات ينقطقطم نفتو تدمات أمان نتيبو نسو بعد يمزور سمعيتو زحز عشا سبقن بسمعيتي يزمرح نسو نسمعيتو تقوضا تصار زيكونس سمعيتو تقوضا تصار تبالا أيو حتى سبحان تحمق قال تدربيلو مولو معلتو سلام يطفق بسمعيتو تدفافي أزهوبا مصانتات مبسحتو كيزي صنحو زتعسو يوم نسو نمنتو أب إيد سبات لزحادقا كل كيزي تناوات خويني ترف بل حسب سمعت بسلت اللوو حرق عند خمت مهاني يردع عشا سبقن مجدار حيلي مسلو اتحققن اتزيادة تقدر سبيكا كلنا على الفرحن دخمن مرقع دخم زي كونس زلعل درجة سلطانيو سبات كنعوها كفتن كلو دمصها اي تلعل بانصارو غرما خالعل اتزيادة زرقع سبي كل جزي زعوت مرقع هاد دخم زي كونس نصال اخا تنقطقطلو زحيل والتا ايو حمشاي تحس عدال عمر خالكا كم حدا مريتيو እተብኡት ዝዘሮ ቃላትን ሓሳባትን ድማ ይትተዓጽሩ ዓወት ወይ ውድቀት ዝውስኖ በሊ ሕሰብ ግዚኡ ካብ ወርቂ ንላዕሊ ክቡር ምዃኑ ይርዳእ እዩ ንሱ ምሰባት ክዛረብ ከሎ ከመይ ጌርና ዓወት ንረክብ ሓድሽ ሓሳብ እንታይ ኣሎ ንመጻኢና ከመይ ንሃንጾ ኣብ ዝብል ዓበይቲ ርእሰት ጥራይ ዘተኩር ንሱ ብዛዕባ ሓሳባት ክዛረብ ከሎ ኣእምሮ ይሰፍሕ ሓድሽ ብርሃን ድማ ይረክብ ዕላሉ ንዓኻ ዘተባብዕን ዝሃንፅን እዩ ኩሉ ግዜ ናብ መጻ ስለ ዝጥምት ብተግባር ተሰናይ ዓወት ይጭብጥ ንሱ ንሰባት ቀይር ኣይትዕርን ንዓለም ዝቀይር ሓሳባት ግን ይፍሪ ዓሻ ሰብ ግን ኣብ ውሽጡ ባርነት ስለ ዘለዎ ነቱ ባርነቱ ብወረ ሰባት ክመልኦ ይጋደል ንሱ ምስ ሰባት ክዛረብ ከሎ ክስቶ ከምዝ ገይሩ እከሊት ከምዝ ተኸዲና ከለፈሽሉ እናበለ ድኽመት ሰባት ክዛረብ ይውዕል ብዛዕባ ሰባት ክትዛረብ ከለኻ ንርእስኻ ትቐትላ ኣለኻ ኣብ ስነ ልቦና ወርሒ ሱር ሓጎስ ይዝበካ ግን ድማ ንእምሮኻ ረስሕ ይገብሮ ግዚኡ ኣብ ናይ ሰባት ህይወት ስለ ዘባኽን ንናይ ገዛ ርእሱ ህይወት ዝኸውን ግዜ ሓፅሮ ንሱ ታሪክ ሰባት ዓዘብ ኮይኑ ይተርፍ እምበር ባዕሉ ታሪክ ክሰርሕ ኣይኽእልን በሊሕ ሰብ ንሰባት ከም መተባብዒ እዩ ዝሪኦም ዓሻ ሰብ ግን ሰባት ከም መወዳደሪ እዩ ዝጥቀመሎም ዓበይቲ እምሮታት ሓሳባት ይፍሩ ንእሽቶ እምሮታት ግን ወረ ይቃልሑ እቲ ብዛዕባኡ ትዛረብ ነገር መንነትካ እዩ ዝገልጽ ብዛዕባ ዓወት ክትዛረብ ከለኻ ዓወት ትስሕብ ብዛዕባ ውድቀት ሰባት ክትዛረብ ከለኻ ድማ ውድቀት ትስሕብ በሊሕ ሰብ ኣእምሮ ብዓለም ይሃንጾ ዓሻ ሰብ ግን ንኣእምሮ ብወረ ይበላሽዎ ሎሚ ቃላት ከመርምሩ እሞ መጻኢኻ ክሳብ ክንደይ ብሩህ ምዃኑ ክትፈልጥ ኢኻ ሻድሻይ ስልጣን ስቕታ መብዛሕትኡ ሰብ ብዙሕ ምስ ተዛረበ ፈላጥን ሓያልን ዝኾነ ይመስሎ እቲ ሓቂ ግን ስነ ልቦና መጻኢታት ከም ዘርእይዎ እቲ ዝያዳ ስቕ ዝብል ሰብ ዝያዳ ዝኽበርን ዝፍራሕን በሊሕ ሰብ ስቕጥኡ ዋልታ እዩ በሊሕ ሰብ ቃላት ከም ወርቂ እዩ ዝሪኦም ብዘይኮነ ኣይብትኖምን እዩ ንሱ መዓዝ ስቕ ክብል ከም ዘለዎ ይፈልጥ ንሱ ጸጥ ኢሉ ክሰምዕ ከሎ ብዛዕባ ከባቢኡ ብዛዕባቶም ሰባትን ሓበሬታ ይክብሎ ስቕጥኡ ንሰባት እንታይ ሓስብ ይኸውን ዝብል ህንጢና ራዕድን ይፈጥረሎም ሓንሳብ ክዛረብ ምስ ጀመረ ድማ ቃላቱ ሓፂርን ንጹርን ስለ ዝኾኑ ኩሉ ሰብ ብኣድናቆት ሰምዖ ስቕጥኡን ቃላቱ ግርማን ክብርን የልብሶም ዓሻ ሰብ ግን ኣብ ማእኸል ዕላል ጸጥታ ምዝፍጠር ይጭነቕ እዩ ነቲ ጸጥታ ምቾት ከም ዝሰኣነ ገይሩ ስለ ዝወስዱ ብዘይጠቅም ጫውጫውታን ተራዕላልነት ባር ክመልኦ ይፅዕር ብዙሕ ብዝተዛረበ ቁጥሪ ሚስጥሩ ባዕዱ የቃልዕ ስነ ልቦናዊ መጽናዕታት ከም ዘርእይዎ ሰባት ንስቕታ ስለ ዝፈርሕዎ እቲ ዓሻ ሰብ ነቲ ጸጥታ ንምስባር ክብል ዘይኮኑ ሚስጥራት ይውፅእ ቃላቱ ዋጋ ይስእኑ ግርምኡ ድማ ይሃስስ ባዶ በርሚል ዝያዳ ዓብዪ ይብል ከም ዝበሃል ንሱ ብዘረቦ ጥራይ መንነቱ የቃልዕ ቃላት መብዛሕትኡ ግዜ ንመንነትና ይቃልዑና እዮም ስቕታ ግን ሚስጥርን ግርማን ይሃንጽ በሊሕ ሰብ ስቕጥኡ ሓይሊ ምዃኑ ይርዳእ ዓሻ ሰብ ግን ስቕጥኡ ድኽመት ይመስሎ ሸዓይ ፍርድን ምርዳእን ሓደ ዓብዪ ስነ ልቦናዊ ሓቂ ኣሎ ንሰባት ክትፈርድ ከለኻ ብዛዕባኦም ዘይኮነስ ብዛዕባ ውሽጣዊ ስጋእትኻን ጎደሎኻን ኢኻ ትዛረብ ዘለኻ ሰባት ንሰባት ዝፈርድሉ ምኽንያት ንርእሶም ካብቶም ካልኦት ንላዕሊ ጽቡቓት ወይ ፈላጣት ንምምሳል እዩ በሊሕ ሰብ ሓደ ሰብ ጌጋ ክሰርሕ ከሎ ወይ ካብ ልሙድ ወፃኢ ክኸውን ከሎ እዚ ሰብ እዚ ሕማቕ ኢሉ ኣይድምድምን ንሱ እዚ ሰብ እዚ ስለምንታይ እዩ ከምዚ ገይሩ እንታይ ዓይነት ቃንዛ ወይ ፀቕጢ ይሓልፍ ኢሉ እዩ ዝሓስብ ፍርዲ ንኣእምሮ ይዓፆ እዩ ምርዳእ ግን ንኣእምሮ ይኸፍቶ ንሰባት ክትርዳእ መስትፅዕር ካብ ነፍሲ ወከፍ ሰብ ገለ ነገር ትመሃር ኣለኻ እዚ ባህሪ እዚ ንዓኸ ስምዒታዊ ብልሒ ይበካ ሰባት ምሳኻ ክኾኑ ከለዉ ሰላም ይስምዖም እዚ ድማ እቲ ዝዓብዪ ምስጢራዊ ስሕበትካ ዓሻ ሰብ ግን ብዛዕባ ሓደ ሰብ ወይ ሓደ ኩነታት ሙሉእ መረዳእታ ከይሓዘ እዚ ጌጋ እዩ እዚ ጽሉል ኢሉ ክፈርድ ይቀዳደም ንሱ ንሰባት ንምፍራድ ከም ሓደ ስልጣን ገይሩ እዩ ዝጥቀመሉ ንሰባት ክትፈርድ ከለኻ ንርእስኻ ኢኻ ዓበይቲ ማእሰርቲ ትጥቱ ዘለኻ ስነ ልቦና መጻሕፍታት ከም ዘርእይዎ እቶም ንሰባት በዝሒ ዝፈርዱ ሰባት ንርእሶም እውን በዝሒ ስለ ዝወቕሱ ኩሉ ግዜ ሰላም ዝሰኣኑ እዮም ግዚኡ ኣብ ምፍራድ ስለ ዘባኽን ምስ ሰባት ሓቀኛ ርክብ ክፈጥር ኣይኽእልን ሰባት ካብኡ ይሃድሙ ንሱ ድማ ኣብቲ ናይ ጽላዕ ዓለም በይኑ ተዓፂ ይሰርፍ
ሻምናይ ዋጋ ጊዜ ገንዘብ እንተጠፊእካ ክትረኽቦ ትኽእል ኢኻ ጠፍአት ጊዜ ግን ዘለዓለም እያ ትጠፍእ በሊሕ ሰብ ጊዜኡ ከም ናይ ንግዲ ወፍሪ እዩ ዝሪኦ ንሱ ሓደ ነገር ክሰርሕ ከሎ እዚ ተግባር እዚ ድሕሪ 5 ዓመት እንታይ ክበን ኢሉ ይሓትት ንሱ ንግዚኡ ሓፅር ይገብረሉ እሞ ንዘይጠቅም ዕላል ንወረ ሰባት ወይ ንዘይረብሕ ናይ ማሕበራዊ መራኸብታት ቪድዮታት ኣይፋን ክብል ኣይፈርሕን ንሱ ንግዚኡ ስለ ዘኽብሮ ዓለም ድማ ንዑ ተኽብሮ እቲ በሊሕ ሰብ ንግዚኡ ስለ ዝገዝኦ ጊዜ ድማ ንዓወት ትሰርሐሉ ዓሻ ሰብ ጥቀመላ ዝኸፍት ሓረግ ጊዜ በበይ ክሕልፎ ትብል እያ ኣስተውዕል ጊዜ ክትቐትል ከለኻ ንባዕልካ ኢኻ ክትቐትል ዘለኻ ንሱ ግዚኡ ኣብ ሕሱር ሓጎስ የብኸኖ ንሰዓታት ኣብ ስልክ ምርኣይ ኣብ ዘረባ ወይ ኣብ ምስልቻው ጊዜ ይሕልፎ ንሱ ግዚኡ ዋጋ ስለዝሂቦ ሰባት ንዑ ዋጋ ይህብዎን ንሱ ጊዜ ኣለኒ ኢሉ ይሓስብ ግን ድማ ሓደ መዓልቲ ግዚኡ ከም ዘይተጠቕመላ ይርድኦ ተሻዓይ ፍታሕ ህይወት ኩሉ ጊዜ ፍትሓዊት ኣይኮነትን ኩሉ ሰብ ፀገም ኣለዎ ሃብታም ይኹን ድኻ በሊሕ ይኹን ዓሻ እቲ ፍልሊ ግን በሊሕ ሰብ ንፀገማቱ ከም መዳይ ወይ ክጥቀምሉ ከለዉ ዓሻ ሰብ ግን ፀገማቱ ከም መቃብር ገይሩ ይጥቀመሎም በሊሕ ሰብ ፀገም ክመፅእ ከሎ ንኣእምሮ ሓደ ንፁር ትእዛዝ ሂቦ ፍታሕ ድለ ንሱ ንምንታይ ከም ዝኾይነ ካብ ምባል ሕጂ ካብ ኩነታት ንምውፃእ እቲ ዝበለፀ ስጉምቲ እንታይ ኢሉ እዩ ዝሓስብ ዓሻ ሰብ ፀገም ክመፅእ ከሎ እቲ ቀዳማይ ተግባሩ ምምራር እዩ ንዓለም ንመንግስቲ ንወለዱ ወይ ንፈጣሪ ይወቅስ ንሱ ንምንታይ ኣነ እናበለ ኣብቲ ናይ ግዳይነት ስምዒት ይጥሕል ለውጢ ዝመፅእ ካብ ተግባር እምበር ካብ ምምራር ኣይኮነን ንሎም ዘዳለኹልኩ መደብ እዚ መስል ኣብ ዝቕፅል ቪድዮ ብኻልእ ኣገዳሲ ርእሲ ክሳብ ንራኸብ ሰላም ፅንሑ